ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ስማዕ እንዶ ነገረካ ሰልጠነ፣ ምስ ሻዕብያ ምስ ገለ ምስ ገለ እንደ ትበል ትፈልጦ እኮ ኢኻ ህዝቢ ትግራይ። 10 ቅርሺ ክሳብ ዝስእን ብኮርማጅ ሕልብ ምስ በልኩ ድኽነት ምስ ኣንጸርጸረትኒ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማንያትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን ተመስገን። ኣብዚ ዓዲ ኣይከኣልናዮን ማለት ፀሓይ እዩ ኢልካ ትወፅእ ከለኻ ዝናብ ይዘንብ፣ ዝናብ ኢልካ ትወፅእ ከለኻ ሓያል ፀሓይ። ስለዚ ንሽውዶ ኣብዚ ኣድቀቕ ተብል ኣብዚ ቀውዒ ትገብር ኣማ ጌርና ኢና ንሽውድ ኣለና ኣሕዋት። እዛ ሜላ እዚኣ ኩላቶም ተጠቐሙላ። ብምቕፃል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ ኣብዚ ማሕበራዊ ሚድያ ሓደሽቲ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምእታውና ግን ነሻ ነዚ ሓደሽቲ ኮንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከተወኩም እዩ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና ብዚኣ ንጀምር። ኦኬ፣ ሎማዓንቲ ከዓ እንታይ ክንመርፅ ኢና? ኣከዳድና ኣወዳት። ኣበልኩም ኣወዳት። ኤኒወይ፣ ጀሚራ ኣላ። ኣነ ከምዚ ናይ ላዕሊ ኖርማል እንታይ ዝበሃል ዝኽደን ፈቲ እዩ። ሓደ ክበይ ከጣዕሰኒ ዝኽእል መፅእ የለን። ያ። እዚኣ ናይ ክረምቲ እያ ኣሕዋት። እዚ ሕጂ ኣብ ኤሮጳ እንዲና ዘለና፣ ብርግፅ ቁሪ ኣሎ፣ ከምዚ እውን ኬፍ ኣለዎ። ያ ፅቡቅ። ክልተ። ኦይ፣ ክልተ ዝሃብኳ ተጋጊ። ኣነ ከምዚ ማራ እየ ዝፈቱ። ኤኒወይ፣ ክልተ ዝሃብኳ ተጋጊ ዶኒ። ደሓን ፀገም የለን። ሰለስተ ክንቦ ኢና። ችግር የብሉ። ቀምሻ ኣሎ። ካቦት። ያ፣ እዚ ሕጂ ኣብ ሓበሻና ብዙሕ ኣይኮነን። ኣብ ጸዓዱ ግን ኬፍ ኣለዎ። ኣነ እሺ በል ንዓ፣ ኣርባዕተ ገብረካ። ብመድሃኔ ዓለም ክርስቶስ ስም። ውይ፣ እዚ ደኣ ከምቲ ሓደ እዩ፣ ከምቶም ካልኦት እዮም፣ ከምቲ ሓደ እዩ። ሶሪ፣ እስኻ ኣብዚ ዋላ ትሕቲኡ ተዝህሉ ትሕቲኡ ምገበርኩኻ ነይረ። ቁልፊ ዘይገብር ሰብኣይ ኣነ ኣይፈቱን እየ እምበር፣ ጽቡቅ እዩ ትከዳድናኻ፣ ግን ቁልፊ ኣይገበርካን። ሕጂ ቁልፊ እንተዘይገይሩ ከዓ ኣብ መንጎ ዘይርኡይ ክንርኢ ንኽእል ኢና። ሶ ዋ፣ ኣኺልዎ እቲ ክዳን፣ ግዴታ ቁልፊ፣ እቲ ኣኺልዎ ኸ? ኣብዚ ክንገብረካ ኢና። ያ፣ ሓሪፍ እያ። ኬፍ ኣለካ። ማለት ኣከዳድንኡ እዩ ኬፍ ኣለዎ ዝብል ዘለኹ። ኣብ ኣከዳድንኡ ጽቡቅ እዩ። ሓሙሽተ። እዚ ከምዚ ሲ፣ ከምዞም እንታይ እዩ ዝበሃል ኮይኑ? ንኣሹ ምሽ ኣለዉ፣ ሓንጀ መንጂ ዘብዝሑ። ኣብዚ ሓንጀ መንጂ ይፈቱኒ። ስኻ ዓጢሩ እቲ ክዳኑ፣ ዓጢሩ። ተዓማጢጹ ድዩ ነይሩ? ገጽካ ትርሓቕ። ኧረ ፋሽን እዩ በይዛኺ። ፋሽን እዩ ዝሓፍተይ። ተዓማጣጢሩ። ኬፍ ኣለዋ ሕጂ። በቃ ደሓን ኣብዚኣ ክንገብራ ኢና። ኣይ ሆፕ ትፈትዋ። ተስፋ ገብር እቶም ኣወዳት። እሺ፣ ሓዚ ቪድዮ ከም ዝረእኹሞ ኢኹም፣ እዛ ሓፍትና ካብ 1 ክሳብ 10 ኢላ ኣቐሚጣቶም ኣወዳት ክኽደንዎ ዘሎ ክዳን ማለት እዩ። ስለዚ ኩላትኩም ከምዛ ሓፍትና እዚኣ ተኸደኑ ኣይብለኩምን ኣነ። ከም ዝመቸወኩም፣ ንስኹም ደስ ከም ዝበለኩም፣ እሺ። እዮም ክጽቡቕ። ሓደ ሰለስተ ስትግበረለይ ካብኡ ሓለፎም። ገነት ሎማዓንቲ ሓሪፍ እዩ እኒኦ፣ ብዙሕ ለለ ውሰዲ። ኣእላ ኣለኻ፣ ሓደ ሻዕ ቅርሺ ደኣ ክትሓድጊ። ኣይ፣ ንዓለሙ ግዜ፣ ምእንታና ኢሉ ደኣ ተለልቲ ግዜ መጸ እምበይ፣ ንስኹም ነጋዴ ብሱር ኣይተኸኣልኹም እዩ። ዓሳ ምሳም ክሰርሐሎም ቤት ኣማ ገብር ኮይና፣ ሓሪፍ ገይረ ክሰርሓ ኣምሲ ኢለ እምበይ። ሓኒት፣ ሓኒት ፋኑ፣ ማሕበለኒ ለቢስካ ዲኑ፣ ሓኒተይ ተሳም። ኣይ፣ ቀደም ድምፀይ እኮ። ሓብዋይ ዝሓወ ጉሂሩ ዶ? እወ፣ ማምልየ ጉሂሩ እዩ። ኣምፅዮ ኸዝማ። እሺ፣ ዝወደይ መጻኹ። ኸታቲፈዮ እየ። ሓቡ ትርላኻ ረሃሞያ? እወ፣ ማምልየ ይርኢ ክለኹ እየ። ኣብቲኣ ገዛ፣ ኣብቲኣ ኸተወርደና፣ እዛ እንጉል። እንጉል ይበል ብዛ። ምሳሕ ተቐሪቡ ንዑ። ኣቲ ገነት፣ ኣይቲ ምግቢ ትጥዕም፣ ሓሪፍ ገይረ ክሰሪሐዮ ሎማዓንትስ። ኣታ ይቐስ ኢልካ ብላዕ፣ ቆልዓ ይርእየካ ኣለዋ፣ ወይዛኻ። ሕደግ እየ ደማሚ፣ ሃም ኬፉ ገይሩ ይብላዕ። ዋይ፣ እንታይ ወደይ? ኣየ ዝወደይ፣ ቦቦኻ እኮ ኢኻ ወጺኻ ብሱር። ኩሉ ሻዕ ምስ ሓገዝኻኒ። ችርስ እስቲ፣ ዓድና ሰላም ይግበረልና እስቲ። ኣሜን። ሕዚ ዝበላዕናዮ ንሓጽብ እምበይ ተማ። ኣሕዋት፣ ኣብዚ ቪድዮ እዚ ማለት እዞም እንስሳታት ህይወቶም ብጣዕሚ እንዲ ጽቡቕ፣ ግን እቶም ነገድቲ ዋላ ብሰብ ነጋዲ ዋላ ኣብ እንስሳ ዘለዉ ነገድቲ ሲ ኣብ ሕማቕ ግዜ ዋጋ ይውስኹ እዮም ማለት እዩ። ዋላ ኣብዚ እንስሳ ይውስኹ ኣለዋ፣ ካደጉ። መልክዕኻ ግዲ ማሪኽዋ መጽያ እዛ ቆንጆ። ኣታ እስቲ ድምቕ ለጣቕዒት ንደቂ ሽረ፣ ድምቕ ለጣቕዒት። ትርእይዋ ኣለኹም እዛ ቆልዓ፣ እውነት ሽረ ማለት ኣብ ኻብደን ቦርጭ የብለን፣ ተንኮል የብለን። ተመርዒኺ ድኺ? ኣይ፣ እሞ ነመርዕያ። ሓደ ዓርከይ እኒኤሲ፣ ተመርዖ ተይልኻዮ፣ እንድዒ እምበር ፍርቂ ሒዛ ከይትኸድ እዩ ልብል። ፍርቀይ ትብሊ። ተወዲ 30,000 ኣለዎ ባንክ ናባዕሉ ተደሊኺ ማለት እዩ። ትምህርቲ ለ ኣይሕመይ ታሽዓይ ኮምፕሊት እዩ። እንድሕር ደሊኺ ማለት እየ። ትወዲ ካብ ኩሉ ደስ ልብለካ እንታይ እዩ? ንሓዳር ልምዲ ኣለዎ። ክልተ ግዜ ልፈትሐ እዩ። እንታይ ትስሕቕ ኣለኹም? ልምዲ ለለዎ ኣበይ ይርከብ እዚ ሰዓት እዚ? ኣይግነይ፣ ኣይግነይ። ሓውም ኣዲስ ኣበባ ኣብ መርካቶ ዋና መከፋፈሊ ሽኮር ኣገዳ እዩ። ላቆረፀ ብዓረብያ ተደሊኺ መልክዑ ትርእዮ። ቁመቱ እዩ ሕፅር ኢሉ፣ ዓይኒ ጭምጭም ኢሉ፣ ንእሽተን ቦርጫም ኮይኑ ፅልም ኢሉ ሕፅር ኢሉ እምበር ልወፀ የብሉ። ተደሊኺ ፅባሕ ሒዘ የመፅእ። የቐንየለይ። ብጣዕሚ ነመስግን። ክብረት ይሃበልና። ክብረት ይሃበልና። ኣሕዋት ኩላትና ከምዚ ዓይነት ዓርኪ የድልየና ኣሎ ህይወትና። ማለት ንስኻ ምጅንጃን የድልየካ፣ ንሱ እዩ ተጀናጂኑ ዘምፀልካ። ንስኻ ዘድልየካ ቀረጠ እቲኻ ሒዝኻ ምኻድ ተወዲኣ። ሰብኣይኺ ኩዕሾ ክርኢ እኒአዎ ዶ ግዴታ? ሓደ ወዲ ኩዕሾ እንድሕር ነይሩ እንታይ እዩ ክርኢ ይኽእል? ካብኡ ለለ ኣይትፅለዮ። ሓደ ወዲ ምፍቃር፣ ዝኾነ ነገር ምፍቃር፣ ዝኾነ ነገር ምድጋፍ፣ ኣብ ዝኾነ ነገር ተስፋ ለይምቑራፅ ምናምን ለምህሮ ነገር ተሃለዩ ኩዕሾ እዩ። ካብኡ ሓሊፉ ግን ማለት እዩ ሰብኣይኽና እሱ ልድግፎ ቡድን ግን ማለት እዩ ምዝና ሰብኣይኺ ፀባይ ይተሓሕዝ እዩ። ኢማጂን ሀዚ ሰብኣይኺ ዩናይትድ ልድግፍ ተኮይኑ ማለት እዩ he is so mature፣ ማቹር ሰባት ልድግፍዎ እዩ ባይ ዘ ዩናይትድ። So ልምንታይ ከም ንመረፀኪ ባዕሉ ትርድእ ኢኺ። ምክንያቱ ንሳቶም ንመን ክመርፁ ከም ዘለዎም ባዕሉ ይፈልጡ እዮም። So ዩናይትድ ተደጊፉ ሰብኣይኺ ብጣዕሚ ደስ በሃሊ። ኣርሴናል ተደጊፉ ለላ በቃ ኣዮኺ ኣባኺ ሓዲግ ከም ለይኸድ ትርድእሉ እዩ። በቃ ብጣዕሚ ዓቕላም እዩ። ኢቭን ፀባይኻ ሓሚቑ ባዕሉ ማለት እዩ ሓዲግ ክለይ ክኸድ ይኽእል እዩ። ኦኬ ናጋ ትልወጥ ዳ ኸነት፣ ኦኬ ናጋ ትወልደለይ ዳ ኸነት፣ ኦኬ ናጋ ትበልዕ እያ ምግቢ ምናምን ኢሉ ማለት እዩ። እዞም ሲቲ፣ ሊቨርፑል፣ ቸልሲ ምናምን ዝድግፉ ሰባት ለላ ሓሚቖም ኣይሓምቁ። ኣትሊስት ካብ ኣርሴናል ይሕሹ እዮም ብብዙሕ ነገራትና። ኩዕሾ ልርኢ ወዲ ግን ምትሓስኺ ከይትርስዒ ሓደራ። ሓደ ግባ፣ ሓደ ግባ መዓረይ፣ እንታይ ማለት ትኽእል? ኩዕሾ ዘይንርኢ ኸ እንታይ ይገብር ካብኡ? ኩዕሾ ዘይንርኢ እንታይ ኢና ንምደብ? ኣብ ምንታይ? ውይ ቤብ፣ ወተረ ኮንክዳ? ወላ ሓንቲ ኮንኩ። እንታይ ኮንኪ? ወላ ሓንቲ ኮንኩን። ኣንተ ራእይ ክንደይ ዘለኹ እንታይ ኮንኪ? ወላ ሓንቲ ኮንኩን እኮ ኢለካ። እንታይ ኮንኪ? ሜክኣፕ ከቢሩ? ተራ ጀበና ከተሲሩ? ተራ ኮንክዳ? ምስ መሓዛይ ኣብ ቴሌፎን ተባኢስናሲ፣ ኣቲ ፈርዛዕ ገጽ ፈረስ ኢላ ዓጽያትኒ። እንከጸይ ገጽ ፈረስ መስል? እዋ። ትስሕቕ ኣለኻ ምሽ? ኣይሰሓቅኩን። ትስሕቕ ኣለኻ? ኣይሰሓቅኩን። ከይትድውለልኒ ኣይሰሓቅኩን። ይበኪ ዘለኹ፣ ይሰሓቅኩን። እናትበኪ ዘለኹ፣ ይበኪ ዘለኹ። ውይ። እዛ ሓፍተይ ስልኪ ዛጽ እኮ ኣይነበረክን። ማለት እዛ ዓርክኺ ሓቂ እያ ተዛሪባ። ገጽ ፈረስ ትመስሊ? ትመስሊ ኢኺ። ኣንሲ። ኣነ ካብ ልምክሐሎም ሓደ መልክዕ እዩ። ልወዲ ብዙሕ ለይክኾን ይኽእል እየ። ለጓላት ግን መሕለፊ ዝሰኣንኩሉ ኣዲስ ኣበባ እዩ። ወክ ላገበርኩ ቅድሚ ሓዳር ምግባረይ ቃደም ሓንቲ ቆልዓ ፊቕ ላየርያ። ኣነ ለኹርዓት ፈጨጭ። ምኽንያቱ እዚ መልክዕ እዚ ሕደጎ ሎምማ ኲናት ለሕለፈ መልክዕ እዩ። ጦርነት ለሕለፈ እዩ። 3 ዓመት እዩ። ቅድሚኡ እኮ ብስሩ ቀሻፍቲ ተዋዳኢ ነይሩ። ሓለፈ እዩ ነይሩ። ካብኡ ናበኸ ትርእያ ጓል ሃፍታም ምዃና ለረጋጊፀ እንዲያም ትግራዋይ ኣቦኣ። ከሳቕያ እኒአኒ ኢለ ክልተ መዓልቲ ብኡ ይሓልፍ ትበኪ፣ ሳልሳይ ግን ግፍዕ ከይኮነኒ። ፈሪሕኻ። ንዓ እተ ኢላትኒ ኢላ ኣብቲ ገዛ ኣቦኣ የለዊ፣ ሰራሕተኛ የለ፣ በይና እያ። እትው ይብለኹ ሰው ዝኒኦ ጓሓፍ እያ እንደ ተብፅሐልና። ለከናየ መልክዕ ቦሌስ ልጓሓፍ እዩ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝለዚ ንጀምር። ቅድሚ 3 ዓመት እዚ ኩሉ ጊፍተር ኣብ ልዕሊ ጊፍተር፣ ገንዘብ ኣብ ልዕሊ ገንዘብ መፂኦም ኣርባዕተ ኣንበሳ ይሰድለይ፣ ከይደ ቦሌ ክዳውንቲ ይገዝኦ፣ ጊፍተር ይመፀኒ፣ ከይደ እንትን ይብሎ፣ ወይ ሓዳሽ እቲ ህዝብና ከዓ ኣሽቃባጭ እዩ፣ ካብኡ ከዓ ለመንቲ ብዙሓት ኣይነበራን። ዘዝመፀ ሰብ እዩ ጊፍት ዝህበካ፣ ዘዝመፀ ሰብ እዩ ገንዘብ ዝህበካ። ፊዕ ኣቢሎምኒ ዘይፈልጦ ረኺበ ፋራ መፈርፈር ዘይፈልጦ ረኺበ ፍቆድኡ ቦሌ እንዳኸድኩ ሁማኔራ ፍቆድኡ፣ ቦሌ እንዳኸድኩ ጫማታተይ ተዘርእየኩም ኣብዚ ገዛ ሓደ ገዛ ሙሉእ ጫማ እዩ ዘለኒ። ከምፀለይ ደልዩ ሕጂ ሓደ ገዛ ሙሉእ ሂውማን ሄር ኣለኒ። እዚ ወርቂ ተዝኸውን ነይሩ ግን ኣብዚ ሕጂ ሰዓት ከመይ ምሓለፈለይ ሕሰብዎ። ኣየማዛዘንኩን። ሽዕኡ እዞም ጊፍተራት ብምሉኦም ጠሊሞምኒ ብኾርማጅ። 10 ቅርሺ ክሳብ ዝስእን ብኾርማጅ ሕልብ ምስ በልኩ ድኽነት ምስ ኣንፀርፀረት ንገዛ ክራይ መኽፈሊ ክሳብ ዝስእን ምስ ሰኣንኩ ሰጥ ኢለ ናብ ቦታይ መፅየ። በስመ ኣብ ወልደ መንፈስ ቅዱስ ኢለ ሕልሚ ጀሚረ ማለት ሽዕኡ። በሰላሕ ኢለ እንዳ ስውርዋ ማርያም ፀበል፣ ፀበል ከይደ ሙሉእ ነብሰይ ካብ ርእሰይ ጀሚረ ፀበል። ማርያም ኣደይ ናብ ቡቲክ ገፀይ ክኸይድ ከለኹ በጃኺ ኢለካ ዓይነይ ድፈንኒ፣ ዓይነይ ሸፍንኒ። ናብ እንዳ ሂውማን ሄር ገፀይ ክኸይድ ከለኹ እግረይ ሴርኩ ዋላ ኮፍ ኣብልኒ ቦታ ዓዲ ውዕል ዋላ ግበርኒ። ገንዘበይ ከጥፍእ ከለኹ ባዕልኻ ስፈርኒ ኢለ። ስማዕ እንዶ ነገረካ ሰልጠነ፣ ምስ ሻዕብያ ምስ ገለ ምስ ገለ እንደይትበል ትፈልጦ እኮ ኢኻ። ህዝቢ ትግራይ ኣብ መሬቱ፣ ስምዓኒ፣ ኣብ መሬቱ ንበይኑ ኮይኑ ግደፎም እሞ ሻዕብያን ፋኖን ገለ ገለ በሎም። ኣብ መሬቱ ንበይኑ ኮይኑ፣ ኣብ መሬቱ ኣብ ደገ ኮይኑ ገለ ኣይኮነን። ኣብ መሬቱ ዝኳሻሕ ህዝቢ እዩ እኮ ህዝቢ ትግራይ። ኣብዚ ግን ብርሃነ ሕጂ ስለዚ ሲ ከምዚ ምስ ገለ ኮይኑ ምስ ገለ ኮይኑ ከምኡ ምስ እገለ ሰላም ፈጢሩ ምስ እገለ ሰላም ፈጢሩ ብውሑድ ዝብል ነገር ነምፅእ። ተዘየለ ግን ትፈልጦ ኢኻ ህዝቢ ትግራይ ብዙሕ ብከምኡታት ዝሕመ ህዝቢ ይኮነን። እወ፣ እታ ምስ ሻዕብያን ምስ ፋኖን ትግበር ፅምዶ እንታይ ዓይነት ሰላም እያ ከተምፅእ? እንታይ ዓይነት ኣብዚኣ ሰላም ጠጠው ነብላ፣ እዚኣ ኣብዚኣ ጠጠው ነብላ። ሰልጠነ ናብ ካሊእ ተሃልዩ እኮ ሕቶ ንኺድ። በዚሕዋ ብጣዕሚ ክሒና ክሒና እዛ ዘረባ። ቀንዲ እዋናዊ ደሓን ንኺድ ንቐፅል። ኣብተን ናይ ብቐዳማይ ክሪቲክስ እሞ ንኺድ። ኣብተን ናይ ብቐዳማይ እዚኣ ኣስፊሕና ዳርጋ ሓደ ሰዓት ወዲኣትልና እኮ ነዚኣ። ሓደ ግዜ ምስ ሻዕብያ፣ ንኣብነት ሻዕብያ ሲ ትፈልጦ ኢኻ ንህዝቢ ኤርትራ እንታይ ገይርዎስ ክንደይ ግዜ ተዛሪብናሉ ኢና፣ ዋላ ንስኻ እውን ኣብዚ ዝመፅኻሉ ማለት እዩ። ሻዕብያ መቸም ንህዝቢ ኤርትራ ዘይጠቐመ ንህዝቢ ትግራይ ክጠቅም ኢልካ ይሕሰብ ድዩ? ማለት ሲ እታ ኣስመራ እውን ንባዕላ እኳ እታ ኣስመራ ሲ ደርፍኻ ጌርካ ገሊፅካያ ነርካ። ኣስመራ ኣስመረይቲ እናበልካስ ነቢዕካ ኣላ። ስምዓኒ እንዶ ሰልጠነ ሓወይ፣ ኣነ ክነግረካ፣ ሻዕብያ ይኹን ኣምሓራ ይኹን ትኹን ትኹን ኣብ ህዝቢ ትግራይ ዘብፅሖ ግፍዒ ኣፀቢቐ እየ ዝፈልጦ ዘስተማቕሮ። ከምዚ ፅባሕ ዘይድገም ዘረባ ኣይኮንኩን ዝዛረብ። እዚ የለልዮ ይፈልጦ ስጋብ ሕጂ የሕምመኒ። ተረዲኻኒ ኣለኻ? ነዚ ነጋሪ ይደልየሉን እየ ማለት እዩ። ኣፀቢቐ እየ ዝፈልጦ። ንህዝቢ ትግራይ ተወፂዑ ደኺሙ ተዛሪቦምሉ ኢሉ ዝሓገዘ ድማ ኩሉ ግዜ ይፈልጦ፣ ዝክሮ፣ ይንእዶ። ኣብዚ ሓደን ክልተን የለን። ኣብዛ እዋን እዚኣ ንህዝቢ ትግራይ ንእሽቶይ ትንፋስ ትፈጥር ነገር እትርከበላ ነገር ከዓ ይሕልዋ ይሕልፋ። ኣብኣ እኳ እታ ሕቶይ ዘለካ እንድሕር ኣነ ምሳኻ ተተመርዕየ ኣዴኻ ናትካ ክብሪ ኣለዋ፣ ኣነ ከዓ ናተይ ክብሪ ኣለኒ። ክብሪ ናይ ኣዴኻ ክትንክፎ ደልየ ኣይኮንኩን፣ ግን ካብቲ ኣነ ንስኻን ሓዳር ንገብረላ ኣነ ንዓኻ ኣዴኻ፣ ንስኻ ከዓ ንዓይ ኣቦይ፣ ኣነ ንዓኻ ኣፍቃሪትካ ኩሉ ነገርካ፣ ኣቦኻ ኩሉ ነገር ንስኻ ንዓይ ከምኡ። ኣብቲ ሓዳርካ ናይ ኣዴኻ፣ ናይ ሓፍትኻ፣ ናይ ገለ ናይ ገለ ናይ ገለ ናይ ዝኾነ ነገር ናይ ፋሚሊ ሰማዓ ክትኮን የብልካን። ኣብቲ ሓዳርካ ጣልቃ ክኣትዉ የብሎም። ትረዲኻኒ? ጽቡቕ ኣሎ። ንሕና ብሕብረተሰብ ባህሊ ዝበሃል ነገር ኣሎ። ብኸምኡ ዓቢና ስለ ዝመፀና ከምዚ እቲ ሓዳርና ስታይል ባህሊ ዝኸውን ንዓኻ ጥራሕ ኣይኮንኩን ዝምርዓወካ። ምስ ስድራ ሙሉ ኢኻ ትምርዖ። ምስ ስድራ ሙሉ ኢኻ ትምርዖ። ሕጂ ነታ ጓል ኣንስተይቲ ክብድ ይብል እዩ፣ ወላ ነቲ ወዲ ተባዕታይ እውን ይኸብድ እዩ። እቶም ስድራ ቤትካ ቁሩብተይ ነፃ ተገዲፎምኻ ግልል እንተኢሎምልካ ግን ሓዳርካ ፅቡቅ ኮይኑ ክካየድ ይኽእል፣ ተረዳዲእኻ ክትከይድ ትኽእል ኢኻ። ተቐዳዲምካ እውን ተባኢስካ ተቐዳዲምካ ንደገ እውን ንፋስ ኣይክትህቦን ኢኻ፣ ናብ ስድራ ቤት እውን ኣይክበፅሕን እዩ። ኣብዚ ናህና ናይ ሕብረተሰብ ግን እንታይ ፀኒሑ፣ ምስ ፋሚሊ ስለ ትፀንሕ ሽግርካ ገሌኻ ኩሉ ነገር ፈልጥዎ፣ ሽዑ ኣብቲ ጉዳይ ኣትዮም ከዓ ይዛረቡ፣ ንፍትሕ ነገራት ይቐርብ። ኣዲኡ እኮ እያ እዚ ኩሉ ሰበብ ትኸውን ዘላ፣ ሓፍቱ እኮ እያ እዚ ኩሉ ሰበብ ትኸውን ዘላ፣ ምዕልቲ እኮ እያ፣ ከምዚታት ይመፅእ ነገራት። ሕጂ ኣነ ኣብዚታት ምሻሉ ክትጥንቀቕ ኣለካ ይብል ኣነ። ከም ቤት ኣነ ከምኡ ይብል። ጽቡቅ፣ ጽቡቅ። ዝኾነ ይኹን ሕማቕ ይኹን ጽቡቅ ሲ ኣብ ውሽጥኻ ክትገብሮ ንክልቴኻ እዩ ዝምልከት። ንክልቴኻ እዩ ዝምልከት። ናይ ዝኾነ ነገር፣ ናይ ስድራ ቤትካ ዝኾነ ነገር ከዓ ሰሚዕካስ ክትመጽእ የብልካን። መጀመርታ ሰበይትኻ ሕጂ ኦሬዲ እሳ እያ ናይ ዘለኣለም ምሳኻ ክትነብር። ዋላ እግዚኣብሔር ኣምላኽ እውን ከምኡ እዩ ዝብሎ። በቲ መጽሓፍ ቅዱስ እንድሕር ትኸይድ ተለኻ ኩሉ ነገር ስሙዝ ኮይኑ ዘይከይድ ምኽንያት የለን። ኩሉ ግዜ ስሙዝ ኮይኑ ይከይድ። ምክንያት ንስኻ ክልቴኻ ምባኣስ ዘሎ እዩ። ከመይ ጌርካ ትፈትሖ ከዓ ክልቴኻ ተረዳዲእኻ ኮፍ ኢልካ ኣብ ገዛ ነቲ ከይነገርካ ነቲ ከይተዛረብካ። እዚኣስ ገዛኻ ሓዳርካ እያ። ብናትካ መንገዲ እምበር ብናይ ስድራ ቤትካ ወይ ብናይ ስድራ ቤታ ክምራሕ ዘለዎ ኣይኮነን። ኦሬዲ እስኻስ ፋሚሊ፣ እስኻ ባዕልኻ ስድራ ኮንካ ኣለኻ። ኣንቲ ጽብቕትን ዕይንትን ናተይ ግርህትን ዝኾነ ምስ ኮነ ኣጆኺ ትንብዒ ዓለም ምሳኺ ነብስኺ ናይ ተውድዒ። ገለ ዓይነት ክብሪ ይሃስስ ዘይክዮ እዎ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ምችኹም።